سلامات كورات نايشالنا تخاتلتي لو معنتي وهناون أزيو مزناق عن زخونة بغلت تشحين شو مونتنز تسرحة ناي مارشال آرت فيلم نيفر باك داون حتر زوالزان تحيزنا لكم مزينا لنا إذا فيلم زي بزعوا حالة بحسرة بموتو بون استوالا شو من إسي بغامي يجيرو بسلت أنان سرعات ننوسو نبزقوتون كم زكالا خلزاري بتعمي مسات فيلميو كسام موداتان دحر داريخمو كم فتوه بدعم رقز عنياية فيلمنا قدم مجمارنا جن لايك سابسكرايب مقار بيتسابنا خونو كسام موداتان سايسنحو تاريخنا أو حدا برتوع ناي أمريكا ناي كعسو صوتا يزجمر إتهم ناي قيحن ناي تعادون قجلة يوم تصوت زلو إتهم قيح قجلة كعواتو كل تنت بتشاي زلو يوم زلو نقرقن جيك زبال نايتهم صعدا قجلة تصواتاي بتصنع بمكل خالو نخلاتهم النعاول لهم يزلو حدا نايتك قيح قجلة تصواتاي نجيك بمقرب بزعوابو حدا حما زربا يزارو جيك دما بحسرة تناديدو ناوتو قيخي دمو كبيت مدقعتي في الزم بز مخنيات ناي كلتيوم قجلة تصواتي تاعتاتيوم اتماريت ناي صوتا خعا ناي باسي صوتا يغير دحر تباسي جيك نابت مغير كداونتي آتي شعو حاد عاركي متزمو ابت مشيت ناو زكايد حاد بارتي كمت ازدلن دحر دا خويني حاتو جيك كن بزح فقادنيا ينمرن مغنياتو ابت خاتماون بزح خمزة يسأنح قديمو يفلت نيرويو اتحاقي جيكن سدرابيتون نابكالي كتمان خقو عزو انا تزقاجوي امنيروب اتهم اوالات سدرابيتو دما ابوو نشتي حاو تشارلي كوم اون اديو اين يوم نيروب نشتي حاو تشارلي بناي تينس صوتا بتعم دليت سلازنبرو نابت قداماي ناي تينس اكادان نخاديوم كتما مولو زغيرو زلو جيكنا نزا حدش كتمان حالفنتن فتسو ما يفتون نبرتهم نخاسرو نايبو انا اشتي اقحوت مسرايا خعا اتوشتو زنبرا نديتن قانزان زبلز يوسخ ኣብ መወዳእታ ድሕሪ ነዊሕ ጉዕዞ ናብታ ኦርላንዶ ትበሃል ጽብቕቲ ከተማ ይበጽሑ ብድሕሪ እዚ ጄክ ናብቲ ሓድሽ ተምሃሮ ዘለዎ ቤት ትምህርቲ ኣቲ እቲ ጸገማት ግና እቲ ናይ ቀደሚ ነይሩ ትምህርቲ ቤት ዳምበር ጸገማቱ ይተቐየሩሉን ምስሑ ንበይኑ ተቐሚጡ በሊዑ ምስ ወደአ ሓደ ተምሃራይ ንኻልእ ተምሃራይ ብኸቢድ እናወቕዖን ከሎ ይስተውዕል ኣብቲ ሰዓት ጄክ ጀግና ክኸውን ብምሕሳብ ጣልቃ ይኣቲ እሞ ነቲ ዘጥቅዕ ዝነበረ ወዲ ብሓደ ብርቱዕ ቦክስ ገይሩ ይወቕዖ اتزقرم نقرقنا اتزدحان ود بعلو ايو تلعيلو نجيك صفعاتو زهاو لكا ازناي وحق باس زي كونس بدليتهم زقورو زنورو سرعاتاو ناي باس وددر ينيرو اوش تغفل دما اتمامر حدا كبيد حتو يحاتتمو كلو تتمهاراي كملسو يكالن اتمامر دما بوها ميلير نستوالت حانت تمهاري تفليو حاتا نساون كتملسو يكالتن شعو جيك نعاان مدحانيلو اتتغكلن ملسي الزارب بز مخنيات كعا بوها بجيك تمسد دحر غفلون وزياته مسكنو امونغو مون صبو سمعيت فدر تمرت توديو ناب غزو مستملسه اديو اني تمرت تعاتو كمي كم زنبرت حتو قصيلاون ግን ናይ ቀደም ጌጋታቱን ፈተናታቱን ተስተውሶ አዛ ዓመት ዝብቻኳ ንሽድሸ ጊዜያ ና ፖሊስ ጣብያና ተጸውዐት ጥፋት ጥፊውና ተዋሂል ተነጊርዋ ጄክ ዝኽሰምዕን ከሎ ተናዲዱ ካብ ገዛ ይወጽእ በቲ ዝቀጸለ መዓልቲ ናይ ተባስ ቪዲዮታት ኣብ ኢንተርኔት ይብትን كلنا والد دما اتي فيديو النار آيا بزعبو خقدسا يجمرا بدحرزي ماكس تاوهالة تمهاراي نجيكي رخومو اتي فيديو ناو انترنت تبتينو فايرال كمزوات اوني نقرو عبت فيديو كمزرايوون دحر كوينو اتناي بباسكيلاتو بدعم تصبو كمزخوانة بمقلاز ناو ناي سلطانا اكادامي نخاعتو وني مخرو جيكنا باس خابز قرفو بزوح كمزقبرن دحر هزوون كباس كمزايدلني ملسهلو ناي تمرت ساعات توديو ناو قزانا تملسون كلو بوها ميلر نجيك ترخومو نابت بارتن خمت ستعدمو جيك ون نعا أفتي واسلة زنبرة نمركب دعم حقوس يخون نونو يلهم اللي سلاكوا يكالن بدحرزين أبقزو خيدو كداون تغيرو نابت دقس يخيد أما جمريا جيك قرو تسنا فيديو إنيرو دحرقن ماكس تغط بليتانا قدو رايان ستوهالو ود دما مزعون جيك يفعلت أمو حيزوو ناب دحر تغزا يخيد أو دما بحو زي حقاو نايباس ولدرات زكايد اللبوطا ينيرو ብዙሓት ሰባት ክብ ሰሪሖም ደው ኢሎም ኣለው ጄክና ኩሉ ነገር ብውሽጡ ይዕዘብ ይዘሎ ሽዑ ራያን ብድንገት ናይዚ መዓልቲ ቀንዲ ውድድር ኣብ መንጎ ጄክን ከም ዝኾነ ይዛረብ ጄክና ክባስ ከም ዘይደሊ ነጊሩ ሽዑ ንሽዑ እትሕቶ ውድቂ ይገብሮ ራያን በዚ ተስፋ ይቆረፀን ሸሚዝ ውፅዩ ነቲ ህዝቢ የበራብሮ እቲ ብልጽ ክትከውን ድሕር ዳደሊኻ ነቲ ብልጽ ክትስዕሮ ኣለካ ብምባል እውን ይድህሎ ጄክ حزوني أبي رايان دما زي تبعث ندحر كوينكا نمنتاي ناوز بارت دا مزيخا يلو حتو يغرملو جيك دما بقات تانا ميلاري تمت مغنياتو ناوز زمتزلو مغنيات نعا ايلو بتشاي نيرو بالحرزي حادثة سنبت نغاري خست رايان كيدو أقول ميلر داوي بلمو أو ساعات زي رايان ميلرن فغرنيهات مخانو بنفلد إذا زي رأي جيك لبو يسبر كواد سويني فتن ناي رايان حلو تقنا داوي بلوو رايان نجيك بزبالت ايو واردو
ብዛዕባ ቦ ሕማቕ ዘረባ ብምዝራውን ብጽኑዕ የናድዶ ብድሕሪዚ ጄክ ቁጥዑ ክጸወሮ ይከኣለን ንኽበኣስ እውን ይውስን እቲ ናይ ባሲ ጓንታ ኣሲሩ እቲ ባሲ ይጅምር ጄክ ንራያን ብሓደ ብርቱዕ ቦክስ ይወቅዖ ራያን ግን በዚ ከይተድሃለ ብፍጥነት ንጄክ ናብ ታሕቲ ውዲቑ ገጹ ናብ መሬት ይጸቕጦ ራያን እውን ኣዝዩ ሓደገኛ ተባእሳይ ብምዃኑ ብብርቱዕ ገጽን ኣካላትን መጥቃዕቲ ይፍጽመሉ እቲ ባሲ እናኸበደ ክከይድ እንከሎ ጄክ ድማ ነቲ መጥቃዕቲ ክጸወሮ እውን ኣይከኣለን እዚ ኩሉ ክፍጠር እንከሎ ማክስ ተሓቢኡ ነቲ ባሲ ብካሜራ እናቐረጾ እዩ ነይሩ ራያን ንጄክ ብብርቱዕ ይወቅዖ እውን ስለ ዝነበረ ጄክ ነብሱ እውን ክከላኸል ኣይከኣለን ቀጺሉ ራያን ብብርቱዕ እግሩ ወቂዑ የውድቆ ኩሉ ሰብ ድማ እቲ ውድድር ዝተወድአ መሲልዎ እዩ ነይሩ ራያን ክሕጎስ እንከሎ ጄክ ግና ተስፋ ከይቆረፀ ቀስ እናበለ ክትስእ ይፍትን ራያን ብዝበለፀ ተናዲዱ ብብርቱዕ ብርኩ ኣብ ገጹ ይወቅዖ ጄክ እንደገና ናብ መሬት ይወድቕ ኣብ ሰዓት ማክስ በቃ ይትለዓል ኣብ ወዲቕካ ትረፍ ተስፋ እውን ቁረጽ እናበለ ዓዊሉ ይዛረብ ጄክ ግና ሕዚ እውን ተስፋ ከይቆረፀ ቀስ ኢሉ ክለዓል እናሞከረ እንከሎ ራያን ብኣየር ተንጠልጢሉ ብእግሩ ኣብ ገጹ ብብርቱዕ ይወቅዖ ብድሕሪዚ ጄክ ገጹ ደም ተጸያይቑ ነፍሱ እውን ይስሕት እቲ ባስ ኸዓው ይውዳእ ማክስ ንጄክ ኣልዒሉ ብመኪና ናብ ገዙ ይወስዶ ብጽባሒቱ ንእሽተይ ሓው ቻርሊ እቲ ገጹ ዝነበረ ቆስልታት ክርኢ እንከሎ ብጣዕሚ ይስንብድ ጄክ ግና ቁሩ እናረጋግዖ ነዲኦም ንኸይነግራ እውን ይምሕፀኖ ቻርሊ ድማ ብናይ ሓው ሓሳብ ይስማዕማዕ ኣብ ቤት ትምህርቲ ኩሉ ሰብ ብዛዕባ እቲ ባሲ ይዛረብ ዘሎ መብዛሕትኦም ሰባት ንጄክ ከሸማቕዎ እዮም ዝምክሩ ዘለዉ ሚለር ግና በዚ ሕጉስቲ ይኮነትን ዘላ ራያን ድማ ብስዕረቱ ብጣዕሚ ይጀሃር ኣሎ ጄክ ንነዊሕ መዓልታት ኣብ ገዝኡ ደቂሱ የሕልፎ ቻርሊ ድማ ምግቢ የምፅአሉ ነይሩ ድሕሪ ዝተወሰነ መዓልታት ማክስ ይመጽእ እሞ ራያን ካብ ንእስነቱ ጀሚሩ ዝሰልጠነ ስለ ዝኾነ ክስዕሮ ከም ዘይኽእል ይገልጸሉ እንተኾነ ግን ጀግንነት ከም ዘለዎን ስልጠና ብቻ ከም ዘድልዮም ብምግላጽ የተባብዖ ማክስ እቲ ናይ ስልጠና ቪድዮ ዘለዎ ሲዲ እናሃቦ ጄክ ግና ሕዚ እውን ፈቓደኛ ኣይኮነን ካብኡ ማክስ ተናዲዱ ኣብዚ ተሓቢእኻ ክትነብር እንድሕር ደሊኻ ድሕሪ እዚ ናብ ኮሌጅ ከይትመጽእ ኢኻ ኢልዎ ይወፅእ ብድሕሪዚ ጄክ ካብ ራያን ሕነን ንምፍዳይ ኢሉ ናብታ ኣካዳሚ ክጽምበር ይውስን ኣብኡ ምስ በጽሐ ከዓ ማክስ ምስቲ ሮኳ ዝበሃል ኣሰልጣኒ የፋልጦ ሮኳ ኣብ ናይ ጄክ ገጽ ዝነበረ ቆስሊ ምስ ረኣየ ሕነን ንምፍዳይ ኢሎም ናብ ዝመፁ ሰባት ብዙሕ ነዊሐ ይጸንሑን እዮም ይብሎ ጄክ ግና ብማዕጾ ተወቂዑ ከም ዝቆሰለ ገሊጹ ይሕሲ ሮኳ ቀጺሉ ስልጠና ጀመርቲ ጽባሕ እዩ ክጅመር ሕዚ የለውን ኢሉ ምስ ተነገሮ ጄክ ድማ ምስቶም ልምዲ ዘለዎም ተዋስቲ ክባስ ከም ዝደሊ ይነግሮ እናደጋገመ እውን ምስ ለመኖ ሮኳ በቲ ርእሲ ተኣማንነቱ ተገሪሙ ምስኦም ንኽስልጥን ይስማዕማዕ ቀዳማይ ክፋል ናይቲ ስልጠና ኣብ ውሽጢ 1 ደቂቓ እንዳተቐያየሩ ከቢድ ሓፂን ምልዓል እዩ ነይሩ እዚ ንጄክ ኣዝዩ ከቢድ ወላ እኳ እንተነበረ ግን ድማ ተስፋ ከይቆረፀ ከዓ ይላመዶ ሮኳ ድማ እዚ ገና መማወቂ እዩ እቲ ዋና ስልጠና ብድሕሪ እዩ ዘሎ ይብል ቀጺሉ እቲ ናይ ምትሕሓዝ ስልጠና ይጅመር ጄክ ነቲ መወዳድርቱ ብኣካሉ ንእሽተይ ስለ ዝነበረ ከቃልሎ ይሙክር እቲ ውድድር ምስ ተጀመረ ግና እቲ መወዳድርቱ ብፍጥነት ናብ መሬት ወዲቑ ከም ዝሰዓር ይገብሮ ካልኣይ ግዜ እውን ተመሳሳሊ ነገር ምስ ኣጋጠመ ጄክ ሕዚ ኢዱ ክህብ ኣይደልየን ብዘለዎ ዓቕሚ ኩሉ እውን ብትሪ ይቃወም ካብኡ ጄክ ኢዱ ከይሃበ ንነዊሕ ሰዓታት ስለ ዝተቃወመ ኣብ መወዳእታ ርእሱ ይስሕት ሮኳ እዚ ምስ ረኣየ ብፍጥነት ናብኡ ምፅኡ ኢዱ ክህብ ከም ዝነበሮ ግን ድማ እቲ ተብዓቱ ከዓ ከም ዝፈተወሉ ይገልጸሉ ብድሕሪዚ ጽባሕ ንግሆ ሰዓት 6 ንኽመጽእ ይእዝዞ ካብዚ ክለብ ዝወፃኢ ዝኾነ ይኹን ዓይነት ባስ ምክያድ ብጽኑዕ ዝተኸልከለ እዩ እንደገና ከዓ ብዛዕባ ማዕጾ እውን የተሓሱ ኢኻ ኢሉ ይመኽሮ ኣብ ደገ እንድሕር ዳ ተባኢስካ ግና ካብዚ ከባርረካ እየ ኢሉ ከዓ የጠንቅቆ ብድሕሪት ስልጠና ጄክን ማክስን ተሓጒሶም ይወፁ ካብቲ ናይ ስልጠና ማእኸል ምስ ወፁ ጄክ ናይ ማክስ ማኪና ይሪኣ እሞ ብጣዕሚ ይግርም ማክስ ድማ እዛ መኪና እዚኣ ካብ ሂወቱ ንላዕሊ ከም ዝፈትዋ ይገልጸሉ በታ ምሸት እዚኣ ሚለር ናብ ናይ ጄክ ገዛ መፅያ ይቅርታ ተሓቶ ጄክ ግና እቲ ፓርቲ ንዕኡ ንምውራድ ተባሂሉ ከም ዝተዳለወ ይፈልጥ ነይሩ እዩ ሚለር ናብቲ ቤት ትምህርቲ ካብታቲ 1 ወርሒ ብቻ ከም ዝገበረት እናገለጸት ንባዕላ ክትከላኸል ትፍትን ጄክ ግና ይኣመናን ድሓር ሚለር ሕፍረት ተሰሚዕዋ ካብ ናይ ጄክ ገዛ ትወፅእ ኣብቲ ዝቕፅል ንግሆ ጄክ ስልጠና ቅድሚ ምጅማሩ ኣቐዲሙ ኣብቲ ኣካዳሚ ይበፅሕ ሮኳ ምስ ረአዮ ገና ግዜ ከም ዘያኸለ ይነግሮ ጄክ ግና ዝበለፀ ክስልጥን ከም ዝደሊ ብምግላጽ ናይ 2 ወርሒ ክፍሊት ይኸፍል ሮኳ እዚ ምስ ረአየ መሰረታዊ ናይ MMA ውግእ ስልጠናታት ክህቦ ይጅምር ሮኳ ንጄክ ናይ ምባኣስ ስልቱ ንምቕያር 3 ቦክሲ ከምኡውን 1 ናይ እግሪ መውቃዕቲ የሰልጥኖ እቲ ዝዓበየ ዝሃቦ ምኽሪ ግና ኣብ ግዜ ባሲ ብትኽክል ምትንፋስ ንኽኽእል እዩ ነይሩ ኣብ ናይ ውጥረት ግዜ ብትኽክል ምትንፋስ ትርስዕ ኢኻ ምትንፋስካ እንድሕር ዘይተቆፃፂርካ ድማ መጥቃዕትካ እውን ደካማ እዩ ዝኸውን ኢሉ ይመኽሮ
ጄክ ኩሉ ዝመሃሮ ነገር እናተኸታተለ ኣካላቱን ክእለቱን እናማዕበለ ይኸይድ። ሮኳ እውን ብናቱ ዕቤት ይድናእ። ብኻልእ ወገን ድማ ሚለር ብናይ ሮያን ሓደገኛን ሕማቕን ጠባይ ምኽንያት ሕጉስቲ ነበረትን። ምሸት ኮይኑ ጄክ ናብ ገዛ ምስ ተመለሰ ኣዲኡ ኤኒ ንእሽተይ ሓው ቻርሊ ኣብ ቴንስ ሓገዝ የድልዮ ከም ዘሎ ትነግሮ። ቀፂሉ ከዓ ካብቲ ናታ ናይ ባንክ ኣካውንት $200 ወፂኡ ስለ ዝነበረ ንምንታይ ከም ዘውፀ ትሓቶ። ጄክ እቲ ገንዘብ ከም ዝወሰዶ ዋላ እኳ ተኣመነ ዝወሰደሉ ምኽንያት ግና ክነግራ ኣይደለይን። ሽዑ ኤኒ ምጥርጣር ትጅምር። ናይ ጄክ ቦርሳ ምስ ፈተሸቶ ድማ እቲ ናይ ባእሲ ጓንቱ ትረኽቦ። ጄክ ናብ ናይ ባእሲ ዓለም ይምለስ ከም ዘሎ ስለ ዝተረድአት ድሕሪ እዚ ደጊምካ ናብ ስልጠናት ከይድ የብልኻን ኢላ ተጠንቅቆ። በቲ ካልእ ገጽ ከዓ ሮኳ ኣብቲ ክለብ ውሽጢ ከም ዝነብር ሙሉእ ህይወቱ ከዓ ኣብ ስርዓትን ስልጠናን ብቻ ዝተመሰረተ ምዃኑ ይግለጽ። መንበሪ ዝኸውን ገዛ እኳ የብሉን። ድሕሪ ዝተወሰኑ መዓልታት ጄክ ናብ ቤት ትምህርቲ ይምለስ። ኣጋጣሚ ኮይኑ መምህሮም ንጄክን ሚለርን ብሓደ ጉጅለ ንኽኮኑ ይገብር። ኣብ መንጎኦም ግን ጽኑዕ ውጥረት ስለ ዝነበረ ብትክክል ክዛረቡ እኳ ኣይከኣሉን። ድሕሪ ዝተወሰነ ደቓይቕ ክልቲኦም ይፈላለዩ። ሚለር ድማ ብቐጥታ ናብ ሮያን ብምኻድ ንጄክ ብብርቱዕ ስለ ዝጎድኦ ክትፍለዮ ከም ዝወሰነት ትነግሮ። ሮያን በዚ ብጣዕሚ ይድንግጽ። ንዘይትፈልጥዮ ሰብ ኢልኪ ትሓድግኒ ኣለኺ ድዩ ኢሉ ይሓታ። ሚለር ድማ እሱ ንሰባት ምጉዳእ ብቻ ከም ዝፈቱ ትገልጸሉ። ሮያን ነቲ ኩነታት ክቋፀሮ እናፈተነ ናብቲ ቤት ትምህርቲ ቅድሚ ምምፃእ ማንም ከም ዘይፈልጣን ንሱ ባዕሉ ሓደ ደረጃ ከም ዝሃባን የዘክራ። ብድሕሪ እዚ ሚለር ምስኡ ክትነብር ከም ዘይትኽእል ብምግላጽ ክትወፅእ ከላ ሮያን ድማ ብኢዳ ሒዙ ደው የብላ። በዚ እዋን እዚ ጄክ ኣብኡ ይበፅሕ። ንሮያን እውን ደው የብሎ። ሮያን እንደገና ንጄክ ከናድዶ እናፈተነ ከም ኣቦኻ ደካማ ኢኻ ይብሎ። ጄክ ብጣዕሚ ዋላ እኳ እንተተናደደ ግን ድማ ትንዴቱ ብቐጥታ ወይ ተባእሶን እዩ። እኳ ዳስ ኩሉ ሕሰሙን ንዴቱን ኣብ ስልጠና ከውፅኦ ይውስን። ጄክ ዝስልጥን ዘሎ ዋላ እኳ እንተመሰሎ ትኹረቱ ግና ኣብ ካልእ ቦታ እዩ ነይሩ። ሮኳ ምስኡ ክላመድን ከሎ ከዓ ጄክ ቁፅሩ የጥፈ ከም ዘሎ ብፍጥነት ይርድኦ። ደው ብምባል ድማ ንዓይ ብቻ ኢኻ ትጎድእ ትፍትን ዘለኻ። እቲ ናይ ሓቂ ሓላፍነት ግን ንባዕልኻ ምቁፅፃርን ናይ ንዴት ውፅኢት እውን እንታይ ከም ዝኾነ ምሕሳብን እዩ ይብሎ። ጄክ ግና ነዚ ምክሪ እዚ ከም ዓብይ ቁም ነገር የወሰዶን። ሮኳ ግን ብቐሊሉ ናብ መሬት ወዲቑ ብምሓዝ ናይ ሎሚ ስልጠና ተወዲኡ እዩ ናብ ገዛኻ ኺድካ ነብስኻ ትቆፃፀር ብምባል ብጽኑዕ የጠንቅቆ። ብድሕሪ እዚ ማክስ ንጄክ ካብኡ ይወስዶ። ናይ ጄክ እምሮ ግና ሕዚ እውን ብንዴት ዝተመልአ እዩ ዘሎ። ኣብ መንገዲ እንከለው ሓንቲ መኪና ብድሕሪቶም ትመጽእ እሞ ብተደጋጋሚ ጥሩምባ ትነፍሕ ትጅምር። ናይ ጄክ ንዴት እንደገና ስለ ዝተበራበረ ካብ መኪኑ ይወፅእ። ካብታ ትስዕብ ዝነበረት መኪና ድማ 3 መናእሰይ ይወፁ። ጄክ ብፍጥነት ናብኣቶም ይኸይድ እሞ ብብርቱዕ እውን ይወቕዖም። ንሓደ ወዲ እውን ናብቲ መኪና መስኮት እናጋጨው ይወቕዖ። እዚ ኩሉ ክፍጠር እንከሎ ማክስ ብካሜሩ ገይሩ እናቆረፀ እዩ ነይሩ። እቲ ቪድዮ ድማ ብፍጥነት ኣብ ኢንተርኔት ይብተን እሞ ቫይራል ኮይኑ ይወፅእ። ሕዚ ጄክ ተራ ተምሃራይ ብቻ ዘይኮነስ ኩሉ ቤት ትምህርቲ ዝፈልጦ ናይ ጎደና ተቓላሳይ ይኸውን። ሚለር ምስኡ ክትዘራረብን ክትቀራረብን ትፍትን። ጄክ ግና ሕዚ እውን ብዙሕ ጠባይ እዩ ዘተኣናግዳ። ሮያንን ኣዕርኽቱን ድማ ብርሑቕ ኮይኖም ኩሉ ግዜ ምስተኸታተልዎ እዮም። ድሕሪ ዝተወሰነ ግዜ ጄክ ናብ ሻወር ክኣቱ እንከሎ ሮያን ብድንገት ብድሕሪት ይመጽእ እሞ ብዘይ መጠንቀቕታ መጥቃዕቲ የውርደሉ። እግሩ ኣብ ናይ ጄክ ክሳድ ገይሩ ድማ ንደካማታት ኢኻ ወቂዕኻ ተውዓት እንድሕር ዳ ሃሊካ ንዓምሳየ ተብኣስ ይብሎ። ወሲኹ እውን ናይ ሓቂ እንድሕር ደፋር እንድሕር ኮንካ ናብቲ ቢትዳውን ዝበሃል ናይ መባእሲ ውድድር እቶ ኣብኡ ከዓ ኣነ ክጸንሐካ እየ ብምባል እግሩ ብብርቱዕ ወቂዕዎ ይወፅእ። ብድሕሪ እዚ ጄክ ብብርቱዕ ሕማም ይስምዖ ስለ ዝነበረ ብትክክል ክኸይድ እውን ኣይከኣለን። ድሓር ጄክ ብዛዕባ እቲ ቢትዳውን ውድድር ንማክስ ይሓቶ። ማክስ ድማ ሮያን ኣብቲ ውድድር እናተባእሰን ከሎ ዝረኸቦ ቪድዮ የርእዮ። እዚ ቦታ እሱ ብሉፃት ተዋእስቲ ዝሳተፍሉ ዓመታዊ ውድድር ምዃኑ እውን ይገልጸሉ። ጄክ ኣብቲ ውድድር ተሳቲፉ ካብ ሮያን ሕኑኡ ክፈዲ ይውስን። ናብቲ ኣካዳሚ ምስ ከደ ግና ሮኳ ኣብ ኢዱ ሓድሽ ቁስሊ ይርእየሉ እሞ ካብዚ ኣካዳሚ ወፃኢ ከም ዝተባእሰ ይርድኦ። ሽዑ ሮኳ ተናዲዱ ሕጊ የፍሪስካ ኢኻ ብምባል ካብቲ ኣካዳሚ የባረሮ። ጄክ እውን ብዘይ ምንም ዘረባ ስቑኢሉ ይወፅእ። ኣብ ገዛ ድማ ኣዲኡ ኤኒ ናይ ቻርሊ ገጽ ተጎዲኡ ከም ዘሎ ትርኢ። ናቱ ምኽንያትን ተወቃስን ከዓ ጄክ ከም ዝኾነት እናነገረት ተዋሶ። ቻርሊ ንዓኻ እዩ ዝስዕብ እንታይ ኢኻ ትምህሮ ዘለኻ ብምባል እውን ብንዴት ሓደ ንብረት ትሰብር። ድሓር ግን ቻርሊ ናይ ሓቂ ናይ ቴኒስ ኩዕሶ ከም ዝወቕዖ ከም ጄክ ክኸውን ስለ ዝደለየ ብቻ ሓስዩ ከም ዝተዛረበ እውን ይናዘዝ። ኣብዚ ሰዓት ጄክ ብናቱ ንዴት ምኽንያት ንሱ ብቻ ዘይኮነስ ስድራ ቤቱ እውን ይጉድኡ ከም ዘለዉ ይርድኦ። ብድሕሪ እዚ ጄክ እንደገና ናብ ሮኳ ይኸይድ። ሮኳ ግና ከኣቱ እውን ኣይፈቐደሉን። ነቲ ማዕጾ ከዓ ይዓጾ። ጄክን ማክስን ምሸት እስካብ ዝኾነ ተጸቢዮም ኣብ ደገ ይጸንሕዎ። ሮኳ ናብ ሱፐርማርኬት ክኸይድ እንከሎ ከዓ ጄክ ተኸቲሉ እቲ ሓቂ ይነግሮ።
ናብታ ኣካዳሚ ዝመጸ ካብ ራያን ሕነን ንምፍዳይ ዳኣምበር እቲ ገጹ ዝነበረ ቁስሊ ብማዕጾ ተወቂዑ ከም ዘይኮነ ይገልጸሉ። ቀጺሉ እውን እቲ ውሽጡ ዝሓዞ ንነዊሕ ዓመት ሰቓይ ዝኾነ ምስጢር እውን የካፍሎ። ነናይ ኣቦ ሞት ተጠያቂ ንሱ ከም ዝኾነ እዩ ዝሓስብ። ኣቦኡ ዝሞተ ሰኺሮን ከሎ መኪና እናሽከርከረን ከሎ ሓደጋ ስለ ዝበጽሖ እዩ። እቲ ናይ መኪና ቁልፊ ክህቦይ ነበረን እናበለ ከዓ ንናይ ሞት ኣቦ ንነብሱ ይወቅስ ስለ ዝነበረ ኩሉ ግዜ ንዴት ኣለዎ እዩ። ሕዚ ግና ኣብኡ መጺኡ ክስልጥን እንከሎ ብቻ ሰላም ከም ዝረክብ ብንብዓት ይገልጸሉ። ሮኳ ምስ ሰምዐ ብጣዕሚ ልቡ ይትንከፍ እሞ ንጄክ እውን ካልኣይ ዕድል ይህቦ። ጄክ ንሮኳ የመስግኖ። ካብታ ዝቐጸለት መዓልቲ ጀሚሩ ከዓ ህይወቱ ሙሉእ ብሙሉእ ይቕየር። ብድሕሪዚ ሮኳ ንጄክ ዝኸውን ፍሉይ ናይ ስልጠና መደብ የዳልወሉ። ጄክ መዓልትን ለይትን ኣብ ገዝኡን ኣብታ ኣካዳምን ብጽኑዕ ይስልጥን ነበረ። በተለይ ሮኳ ናይ መሓስልታት ምስ ኣምሃሮ ከዓ ፍጥነቱን ሓይሉን ናብ ናይ ሮኳ ደረጃ ክመጽእ ይጅምር። ኣብ ናይ ዕረፍቲ ግዜ ጄክ ብዛዕባ ናይ ሮኳ ህይወቱ ይሓቶ። ሮኳ ድማ ብህፃንነቱ እንከሎ ምስ ኣቦኡን ሓውን ካብ ሴኔጋል ናብ ብራዚል ከም ዝተጓዓዙ ይነግሮ። ሓዊ ዮሴፍ ፍሉይ ናይ ምባኣስ ክእለት እዩ ነይርዎ። ካብ ናይ ሮኳ ክእለት ዝለዓለ እዩ ነይሩ። ሓደ መዓልቲ ግና ኣብ ሓደ ክለብ ሓደ ሰብኣይ ንዮሴፍ የናድዶ እሞ ዮሴፍ ከዓ ይወቅዖ። እቲ ሰብኣይ ብጣዕሚ ተናዲዱ ካብኡ ይወፅእ። ግን ድማ ድሕሪ ዝተወሰነ ግዜ ሰባቱ ሒዙ ተመሊሱ ይመጽእ እሞ ብብረት ገይሩ ንዮሴፍ ይቐትሎ። ሮኳ ንሓው ክከላኸለሉ ብዘይምኽኣሉ ብጣዕሚ ይሓዝን። ነቦኡ ገጹ ክሪኦ ስለ ዘይከኣለ ከዓ ካብ ብራዚል ወፂኡ ናብዚ ከም ዝመፀን ን7 ዓመት እውን ንስድራ ቤቱ ርእይዎም ከም ዘይፈልጥን ብንዴት ይዛረብ። ጄክ እዚ ምስ ሰምዐ ብጣዕሚ ይሓዝን፣ ልቡ እውን ይንካእ። እቲ ሕሰሙ ከዓ ናብ ስልጠና ይቕንዖ። ሓደ መዓልቲ ጄክ ናብ ናይ ቻርሊ ናይ ቴኒስ ውድድር ይኸይድ እሞ ንሓው እውን የነቓቕሖ። ቻርሊ ድማ ብጽቡቕ ክጻወት ይጅምር። ኤኒ ነዚ ምስ ረኣየት ልባ ተነኺኡ ብጣዕሚ እውን ደስ ይብላ። ብድሕሪዚ ጄክ ንሚለር እውን ብዛዕባ ዘጋጠመ ዘይምርድዳእ ይቅርታ ይሓታ። ብሓደ እውን ይተዓረቑ። ሚለር ንጄክ ይቅርታ ስለ ዝገበረትሉ ኣብ መንጎኦም እቲ ናይ ሓቂ ፍቕሪ ይጅመር። ብድሕሪዚ ማክስ ናብ ጄክ ይመጽእ እሞ እቲ ናይ ቢታውን ውድድር ንጽባሒቱ ከም ዝጅመር ይነግሮ። ጄክ ግና ኣብቲ ናይ ራያን መጻወድያ ከኣቱ ስለ ዘይደለየ ኣብቲ ውድድር ንኸይሳተፍ ይውስን። ማክስ በዚ ነገር ተስፋ ይቆርጽ። ብኻሊእ ወገን ድማ ንጄክ ኣዲኡ ኤኒ ናብታ ኣካዳሚ ብምኻድ ንሮኳ ተመስግኖ። ሮኳ ድማ ጄክ ሕዚ ለውጥታት የምጽእ ከም ዘሎ እቲ ንዴቱ እውን በቲ ስልጠና ይቋፀሮ ከም ዘሎ ይነግራ። ኤኒ ወሲኻ ጄክ ንናይ ሞት ኣቦኡ ንነብሱ ይወቅስ ከም ዘሎ ትገልጸሉ። ተወሳኺ ክፍሊት ሂዋቶ ድማ ናብ ገዛኣ ትምለስ። በቲ ሓደ ወገን ንራያን ኣቦኡ ወዱ ብግዴታ ክዕወት ስለ ዘለዎ ኣብ ልዕሊኡ ዓብዪ ፀቕጢ ይፈጥረሉ። ራያን እውን ነቲ ውድድር ብጣዕሚ ተዘጋጅወ እኳ እንተነበረ ጄክ ናብቲ ውድድር ከም ዘይመጽእ ምስ ፈለጠ ግና ብግዴታ ከም ዝመጽእ ንምግባር ካልእ መደብ የውፅእ። ብድሕሪዚ ከዓ እቲ ዘውፅኦ መደብ ከተግብር ይጅምር። ራያን ናብቲ ኣካዳሚ ብምኻድ ንማክስ ኣታሊሉ ናብ ገዝኡ ይወስዶ። ኣብኡ ድማ ንማክስ ብኣረመናዊ መንገዲ ይወቕዖ። ዓጽሙን ጎኑን ኣፍንጩን ይስበር። ድሕሪ ዝተወሰነ ግዜ ማክስ ተጎዲኡ ኣብ ናይ ጄክ ኣፍ ደገ ገዛ ወዲቑ ይረኽብዎ። ራያንን ሰባቱን ግና ካብቲ ቦታ ደርብዮምዎ ጎዮም ኣምሊጦም ነይሮም እዮም። ብድሕሪዚ ጄክ ብፍጥነት ናብ ሆስፒታል ይወስዶ። ብጣዕሚ ስለ ዝተናደደ ከዓ ሕንወ ንምፍታይ ናብታ ብፅባሕ ዝግበር ውድድር ንምኻድ ይውስን። ሚለር ንጄክ ደው ክተብሎ ወላ እኳ እንተፈተነት ግን ድማ ኣይከኣለትን። ሮኳ እውን መጺኡ እቲ ዝተፈጠረ ነገር ይሓትት እሞ ኣብ መወዳእታ ሕና ክፈድ እንድሕር ዳ ደልዩ ደጊሙ ናብታ ኣካዳሚ ክመጽእ ከም ዘይኽእል የጠንቅቆ። ጄክ ግና እዚ ናይ ሮኳ መጠንቀቕታ እናሰምዐ እኳ ብንዴት ተመሊኡ ናብቲ ውድድር ንኽከይድ ይውስን። ጄክ ሕዚ ዝኸደሉ ዘሎ ምኽንያት ሕነ ንምፍዳይሉ ብቻ ኣይኮነን፣ ንስድራ ቤቱን ንዕርኽቱን ክብሮም ንምምላስ እውን ኢሉ እዩ። ናብ ሮኳ እናጠመተ ድማ ግዘ እንድሕሪት እንተዝምለስ ነይሩ ንሓውካ መድሓንካዮ ዶ ኢሉ ይሓቶ። ሮኳ ግና መልሲ ይነበሩን። ጄክ ወሲኹ ሓደ ግዜ ንምዕዋት ኢልና ብቻ ኣይኮንና ንባስ ንናትና ሰባት ንምክልኻል ኢልና ንባሰሉ ግዜ እውን ኣለዎ እዩ ይብሎ። ሮኳ ድማ ኣቦኡ ክልቲኦም ደቁ ከም ዝሞቱ ገይሩ ከም ዝሓስብ ይነግሮ። ጄክ መወዳእታ ነፍሲ ወከፍ ሰብ ነናይ ባዕሉ ዝኾነ ውግእ ኣለዎ እዩ፣ ኣነ ድማ ናይ ባዕለይ ክዋጋ እየ ብምባል ይዛረብ። ሮኳ ብናቱ ሓሳብ ይስማዕማዕ እሞ ንባዕሉ ተቆፃፂሩ ንኽባእስ እውን የተባብዖ። ብድሕሪዚ ጄክ ናብ ገዝኡ ብምኻድ ናይ ኣቦኡ ናይ ቀደም ክዳን ተኸዲኑ ናይ ማክስ መኪና ሒዙ ናብቲ ውድድር ቦታ ይኸይድ። ኣብቲ ቦታ ከቢድ ናይ ውግእ ውድድራት ይካየደሉ ቦታ እዩ ነይሩ። ብዘይካ ብቐጥታ ኣብ ዓይኒ ምውቃዕ ኩሉ ዓይነት መጥቃዕቲ ዝፍቀደሉ ዓይነት ቦታ እዩ። ነዚ እውን እዩ ብጣዕሚ ሓደገኛ ዝገብሮ። ቁሩ ጸኒሑ እቲ ውድድር ይጅመር። ራያን ከም ናይ ቀደም ሻምፒዮን ብዓብዪ ድምቀት ይኣቲ። ቀዳማይ ውድድር እውን ብቐሊሉ ይዕወት። ጄክ እውን ብወገኑ ነቲ ቀዳማይ መወዳድርቱ ብዓወት ይጅምሮ። እቲ ውድድር እናቐጸለ ብዝኸደ መጠን እቲ ውድድር እናረሰነ ይኸይድ። ራያን ንመወዳድርቱ ሓደ ብሓደ እናገበረ የጥፍኦም ነይሩ። ጄክ እውን ብኸቢድ ቃልሲ እናተዓወተ ይኸይድ።
ኣብ ሓደ ውድድር ጄክ ብብርቱዕ መጥቃዕቲ ዓጽሚ ጎኑ ይስበር። ይኹን እምበር ነቲ ዝነበሮ ሕማም ተዓጊሱ ኣሲሩ ይዕወት። ኣብቲ ናይ ዕረፍቲ ሰዓት ሚለር ናብኡ ትመጽእ እሞ ሕዚ ተረዲእኒ እዩ ሓደ ግዜ ንባዕልና ኢልና ዘይኮነስ ንዕረኽትና ኢልና እውን ክንበኣስ ኣለና ብምባል ተተባብዖ። ድሕሪ ፍርቂ ዝነበረ ፀወታ ራያን ዘይሕጋዊ ስልቲ ተጠቒሙ ናይቲ መወዳድርቱ ዓይኒ ይጎድኦ። እዚ ክገብር እንከሎ እቲ ዳኛ ስለ ዝረኣዮ ከዓ ንራያን ካብቲ ውድድር ይሰጎ። ጄክ ራያን ካብቲ ውድድር ከም ዝተባረረ ምስ ፈለጠ ናቱ ቀንዲ ዓላማ ከዓ ንራያን ንምግጣም ስለ ዝነበረ ንባዕሉ ካብቲ ውድድር የግልል። ብድሕሪዚ ጄክን ሚለርን ብሓደ ኮይኖም ካብቲ ቦታ እናወፁ እንከለዉ ራያን ተኸቲልዎም እንደገና ሕንኡ ክፈዲ ይደሊ። ንጄክ ከናድዶ እውን ይሞክር። ጄክ ግና ብዝሑል ስምዒት ኮይኑ ኣብዚ ክበኣሰካ ድልው እየ፣ ነገር ግን ኣብዚ ዝርኤና ማንም ሰብ የለን፣ ንስኻ ድማ ንሰባት ንምርኢት ኢልካ ብቻ ኢኻ ትበኣስ ይብሎ። እዚ ኢሉ ተመሊሱ ክከይድ ክብል ራያን ግን ቁፅሩ ጥዩ ብድሕሪት ኮይኑ መጥቃዕቲ ይፍጽመሉ። ሕዚ እቲ ናይ ወሓቂ ባእሲ ይጅመር። እቶም ኣብ ውሽጢ ውድድር ዝነበሩ ሰባት እውን ናብ ደገ ይወፁ። ናይ መኻይን መብራህቲ ተበሪሁ እቲ ቦታ ናብ ናይ ጎደና ባእሲ ይቕየር። ክልቲኦም ብብርቱዕ ንዴት ይባኣሱ ኣለዉ። ራያን ብተንኮል እናገበረ ነቲ ዝተሰበረ ናይ ጎና ዓጽሙ እናወቕዐ ናብ መኪና የውድቆ ነይሩ። ጄክ ድማ ብጣዕሚ ብሕማም ይሳቐ። ሚለር ድማ እናበኽየት ኣጆኻ ተልዓል እናበለት ትምሕፀኖ። ጄክ ነብሱ ክስሕት እንከሎ ብዛዕባ ዲኡ ቻርሊ ማክስን ሚለርን የስታውስ። እዚ ተዘክሮታት እዚ ከዓ ተስፋ ንኸይቆርጽ ይገብሮ። ብድንገት ጄክ ብዓብዪ ምላስ ተበራቢሩ ንራያን ብጽኑዕ ወቂዑ ገጹ ብቦክሲ ይወቅዖ። ካብ መጥቃዕቱ እውን ነብሱ የድሕን። ጄክ 3 ተኸታታሊ ቦክሲ ከምኡ እውን ኣብ መወዳእታ ናይ እግሪ መጥቃዕቲ ምስ ሰደደሉ ራያን ብቐጥታ ናብ መሬት ይድፋእ። ጄክ እውን ይዕወት። እቲ ህዝቢ ድማ ብዓብዪ ድምቀት ይጭፍር። ማክስ እዚ ኩሉ ብላይቭ ገይሩ ኣብ ሆስፒታል ኮይኑ ይዕዘቦ ስለ ዝነበረ ብናይ ጄክ ስዕረት ኣዝዩ ይሕጎስ። ድሕሪ ዝተወሰኑ መዓልታት ትምህርቲ ይጅመር እሞ ጄክን ራያንን እንደገና ገጽን ገጽ ይራኸቡ። ሕዚ ግና ክልቲኦም ብእኹል ኣኽብሮት እዮም ሰላም ተዋሂሎም። ብኻልእ ወገን ድማ ሮኳ ነቲ ኣካዳሚ ዓፅዩ ናብ ብራዚል ናብ ስድራ ቤቱ ክምለስ ይውስን። እዚ ናይ ፊልም ዛንታ ከዓ ኣብዚ ይውዳእ። ነዚ ሓፂር ፊልም ሪካፕ ከም ዝፈተኹምዎ ተስፋ ይገብር። ክሳብ መወዳእታ እንድሕር ዳ በፂሕኩም ከምቲ ልሙድ ላይክ ብምግባር ጽቡቕ ኣስተያየት መጽሓፍ እውን ከይትርስዑ። ንመጀመርያ ግዜ ትርኢና እንድሕር ዳ ሃሊኹም ከዓ እቶም ዝቕፅሉ ሓፀርቲ ፊልምታትና ንምርኣይ ሳብስክራይብ ግበሩ። ኣብ ዝቕፅል ፊልም ንራኸብ።